ያ፣ ሰላም ዓለይኩም ወራሕመቱላሂ ወበረካቱ። እንደገና ተመሊሰ ኣለኹ። ኣብዚ ዳይሬክት ተልዩኩም ሕቶ እተው፣ ምክንያቱ ተቋሪፃ ኢንተርኔት ይመስለኒ። ያ፣ ተቋሪፃ። ስለዚ ተልኩም ሕቶ እተው እሞ፣ ፅቡቕቲ እውን ከይነውሐት እንኳዕ ተቋረፀት። ኢንተርኔት ይመስለኒ። ያ፣ ስለዚ ምንታይ ኢና ነርና? ያ። ኦኬ። ኦኬ፣ ኣብዛ ዓንቶ፣ ኦኬ። እወ፣ ፋጥማ መፂኺ ኣለኹ። በዚ ኣብኒ እኳ፣ እቲ በዚ ድውለልኪ ኣለኹ ኣብኒ። ስለዚ ፈትኒ እስከ ሕጂ ደውሊ። ያ፣ እቲ ኢንተርኔት እዩ ገለ ኮይኑ ማለት እዩ። ያ፣ ብዝኾነ እዚ እቲ ቀንዲ ዝነበረ በዚ ክትኣትዉ ተደሊኹም ሓደ ሓደ በሉን እሞ፣ ክትኣትዉ ትኽእሉ ኢኹም። ስለዚ ሲ ንማንም ዘርብሕ ኣይኮነን። እዚ ዝካየድ ዘሎ ጸለመ ጽቡቕ ኣይኮነን እዩ መጠረሽትኡ ክብል ደሊ። እወ፣ ምናልባት ከምኡ የድሊ። ሸር ላይክ በልዎም። ምክንያቱ እንታይ ዝበሃል ጉጅለ ኮይኖም እዮም ሕጂ በቃ ዝሰርሑ ዘለዉ። ንሓደ ሰብ ክተጥፍእ ኢልካሲ ንባዕልኻ ንኸይትጠፍእ እንዳተቓለስካ ከምኡ ምግባር። እወ፣ ናይቲኣ ዘይመላእኹልኩም ናይታ ለቕላቒት ማለት እያ፣ ወይ ድማ ነቶም ካልኦት ክትሕጉስ ኢላ ትገብሮ ዘላ ጻዕሪ ቁልሕ ኢሎም ሪኦም ኣይፈልጡን። ኣነ ከዓ ሓንቲ ካልኣይቲ ንሳ ኣላ እንዳበልኩ ኣብዚ ናተይ ሸር ይብለላ ነይረ። ስለዚ እተን ወፂአን ቪድዮታት ገይረን፣ ኣነ ኣብ ትግራይ ምንም ተፈለየ ኣጀንዳ የብለይን። ምክንያቱ ህዝቢ ትግራይ ክሓልፈሉ ጥራይ እየ ዝደሊ ከም ዝበልኩኹም። ግን ከም እስላማይ መጠን ድማ ንሕና ተወፂዕና ኢና። ታሪኽና ዘይኮነ ታሪኽ ኮይኑ እዩ፣ ተዛቢዑ እዩ። ትኽክለኛ ዘይኮነ ታሪኽ እዩ ዝንገር። ካልኣይ ድማ ሓደ ሰብ ኣብ ዓዱ መሰል ዘይተዋሃበ ደኣ ኣብ ምንታይ ደኣ እሞ ክወሃብ? መስጊድ ኣይፍቀዶ። ኣብ ዝኸድካዮ ወዲ እስላማይ እንዳተባሃለ፣ እንደገና ድማ ኣብቲ ወሳኒ ዝኾነ ቦታታት ዘይርከበሉ፣ ንዕኡ ዝምስል ኣብ ፓርላማ ወላ ኣብ ገለ ዘይብሉ፣ ብኸመይ መልክዕ ዳ እቲ ዝመፅእ ዘሎ ትውልዲ ዳ ተጨቂኑ ከምኡ ኢሉ ክሓልፍ? ናይ ኣቦ ሓጎታትና፣ ናይ ኣቦታትና፣ ናይ ቀደም ከይኣኽለና? ንምንታይ ተቓሊሱ እንዲ ህዝቢ ሙስሊም ትግራይ? ሙስሊም ትግራይ እንዳተባሃለ እኮ ይፅዋዕ። ተቓሊሱ ከም ሰቡ፣ ሕጂ እውን ተቓሊሱ። ስለዚ ተቓሊሱ እንዳሃለወ ክንዲ ልክዕ ከም ወዲ ዓዲ ዝረአ፣ ከም ወዲ ጓና እንዳተራእየ፣ እንደገና ከዓ ካልእ ዜግነት ትብዎ። ትግራወይቲ ኮንክን ኤርትራዊት ኢኺ ከም ዝዶ ገለ ንዓይ ኤርትራዊት ክትቅይሩኒ ትኽእሉን ኢኹም። ኣነ ትግራወይቲ እየ። ጀደን ዓን ኣብ ካብ ኣቦ ሓጎታተይ ጀሚረ ፍጹም ኤርትራ ዝበሃል የብለይን ኣነ። ስለዚ እስኻትኩም ሓሳብ ክትቅበሉ ስለ ዘይከኣልኩም፣ ጸለመ ንማንም ኣይጠቐመን። ምክንያቱ ኣነ ዝገርመኒ ድማ እቶም ናትኩም ክዛረቡ ከለዉ ብሃይማኖቶም ኣይትዛረቡ፣ ብክርስትያኖም ኣይትዛረቡ፣ ኣኽረርቲ ኣይትብልዎም። ኩሎም በዓል ኪዳነ ኣመነ፣ በዓል መሓሪ ዮሃንስ፣ በዓል ካልኦት፣ በዓል ካልኦት ድላዮም ይዛረቡ። ውፁ እንደሞ እንታይ ኣለኩም ኣብዚ ምእታው እኳ የድልየኩምን እዩ። እዚ ዘይቦታኹም ኪዱ ትወፁ። ናታትኩም ፈለው ወላ ናታትኩም እንታይ ሽሙ ኮመንት ኣነ ዝፅበ ኣይኮንኩን። ስለዚ ንኻልእ ሰብ ሓደ ዓይነት እንዳረኣኹም መሰሉ እንዳተኸበረሉ ወላ ብተፈለየ ሓሳቡ እንዳቐረበ እንዳሃለወ ኣብ እስላማይ ክትበፅሑ ከለኹም ግን ኦ ከመይ ገይሩ እስላማይ ተዛሪቡ፣ በቃ እዚ እስላማይ ረእይዎ ኣብቲ ኣትዮም ዝዛረብዎ ዘለዉ እዚኣቶም ደይንፈልጦ ኣይኮነን፣ ሓድሽ ነገር ኣይኮነን። ኖርማሊ ኩሉ ግዜ ዝዝረብ እንዳሰማዕናዮ ዝነበርና ኢና። ግን ማዕሮ ከምዚ ኢልካ ወፂኻ ከዓኒ ክትዛረብ ብጣዕሚ ነውሪ እዩ፣ ነውሪ እዩ። እሞ ካብ ተቓላሲ ህዝቢ ዝበሃል ከዓ እምበረይ ካብ ተቓላሲ እዩ ንመሰል ዝቃለሱ እዩ ዝበሃል፣ ከምኡ ክወፅእ እንከሎ ፅቡቕ ኣይኮነን። ከማኸ ዝበለ ትግራዋይ የለን። ፅቡቕ እሞ ናትኪ ትግራውነት፣ ናትካ ትግራውነት ከዓ ዝበለፀ ፅቡቕ። ምክንያቱ ሌላን ጉሌላን ስለ ትርእይዎ እቲ ትግራውነት ንዓትኩም ትግራዋይ እንታይ ክኸውን ኣለዎ? በቃ ባርያ ክኸውን ኣለዎ። ትግራዋይ ክበሃል ባርያ ክኸውን ኣለዎ። ኣነ ከዓ ባርያ ኣይኮንኩን። ኣነ ባርያ ኣይኮንኩን። ንነፃነተይ ዝተቃለስኩ እየ። ንነፃነተይ ስጋ መጠረሽታ ክቃለስ እየ። ንስኻትኩም ኣሜን ትብልዎ ንዝኾነ ነገር ኣነ ከምኡ ኣሜን ኣይብልን እየ። ተረዲእኩም? ኣሜን ኣይብልን እየ። ኣነ ኣሜን ዝብል ንፈጣሪ ጥራይ እየ እምበር ንሰብ፣ ደቂ ሰባት ከማይ ኣሜን ዝብለሉ ምክንያት የለን። ምክንያቱ መሰል ኣብ ሓደ ዓዲ፣ ኣብ ሓደ ህዝቢ፣ ኣብ ሓደ ሕብረተሰብ መሰል ክኽበር ናይ ኩሉ ክኽእል ኣለዎ። እቲ ኣስላማይ ትግራዋይ ድማ እቲ ፀገምን እቲ ሽግርን ተዋሂዱ እዩ ምስኡ። በቲ ሓደ ወገን ኣይተሓዞን፣ ምክንያቱ ይፈርሕ። ከመይ ዘይፈርሕ? ንቤተሰቡ ይፈርሕ፣ ንገለ ይፈርሕ። ምክንያቱ እቶም ዝቃወሙ ዝነበሩ ኣስላም ኣብ እዚ ኩሉ ዓመታት እንታይ ከም ዝኾኑ ኩላህና ንፈልጥ ኢና። ኩላህና ንፈልጥ ኢና፣ ትፈልጡ ኢኹም ንስኻትኩም ከማኒ። ወላ ናይ ፖለቲካ ተቃዋሚ፣ ወላ ካልእ፣ ወላ ክርስትያን ትግራዋይ እውን እኮ ዝተቃወመ ካልእ ብዙሕ ፀገማት ከም ዝወርዶ እውን ንፈልጥ ኢና። ጥራይ ኣስላማይ ኢለ ኣይኮንኩን። ኣነ ኣብ ማንም ኣስላማይ ይኹን ክርስትያን ኣብ ትግራይ ኩሉ ተኸቢሩ ዝመፅእ ዝውለድ ቆልዓ ከቢሩ ተኸቢሩ ክነብር ኣለዎ እምበር ኩሉ ግዜ ብሃይማኖት ድሕሪት እንዳሰለፍካዮ፣ ካልኣይ ዜጋ እንዳረኣኻዮ፣ ሃገር ዘልምዕ ነገር ኣይኮነን፣ ዝጠቅም ኣይኮነን። እዚ ከዓ ከም ሓሳብ ክትቅበልዎ፣ ክትዛረብሉ፣ እቲ ጌጋታት ኣብ ምንታይ እዩ ዳ እዩ ክበሃል ዝግባእ እምበር ንዓየ ጸሊምኩም። ኣነ፣ ስዊድን ፀሓይ ጽላሎም ዓዲ ዲሞክራሲ፣ ካብ 16 ዓመተይ ጀሚረ ዲሞክራሲ ዘለዎ ሃገር ንመብተይ ተቃለስኩ፣ ንሃይማኖተይ መብቲ ክህልወኒ ተቃለስኩ። ኩሉ ነገር ድማ ጓል ኣንስተይቲ ብምዃን ንዓኻትኩም ንዕቐት እንድዩ፣ ጓል ኣንስተይቲ ኣበይ ክትበፂሓ እንታይ ክትገብር እያ ኢልኩም ኣረኣእያ ስለ ዘለኩም፣ እሱ ከዓ ሽግር እንድዩ። ሓደ ንባዕሉ እቲ ናይ ጀንደር ጓል ኣንስተይቲ ናይ ፆታ ናይ ጓል ኣንስተይቲ ምዃን ንባዕሉ ሲ ዓብዪ እሹ እዩ። ፈልጥ እየ። ወላ ኣዲኣና ሃርሜላ እውን ገሊፃትልኩም እያ ባዕላ። ናይ ትግራይ ኩነታት ባዕላ ኣዲኣና ሃርሜላ ናይ ባዕልኹም ክርስትያን ከማኹም ገሊፃትልኩም እያ። ኣነ ሽዑ እሳ ዝበለቶ፣ ኣደ ሃርሜላ ዝበለቶ ኣነ ተዝዛረብ፣ ኦ፣ እንታይ ምበልኩም ነርኩም? እዛ እስላመይቲ ከመይ ኢላ ከምዚ ኢላ ትዛረብ? ኣደ ሃርሜላ ስለ ዝኾነ ግን ኣፍኩም ሒዝኩም ሱቕ፣ ምንም ኣይበልኩምን። ስለዚ እዚ ጉዳይ እዚ ንዓኻትኩም ዘቃልዕ እዩ፣ ፅቡቕ ኣይኮነን። እንተኾነ ወላ መንግስቲ ትግራይ ንባዕሉ ኣትዩ ኣብዚ ጉዳይ እዚ፣ ዘረባ ክህበሉ ዳ እዩ ዝግባእ እምበር፣ ሱቕ ኢሉ ተዓዛቢ ጥራይ ኮይኑ ክኸይድ ፅቡቕ ኣይኮነን፣ ፅቡቕ ኣይኮነን። ስለዚ እዚ እዩ ኣነ ዘለኒ። መን እዩ ሙስሊም ድሕሪት ጎቲትዎም? ኣይተሓሽዋ፣ እስቲ፣ ዓባይ ሰበይቲ እንታይ ዝሕሱ? ንምንታይ ዝሕሱ? እስከ ንገረኒ፣ እንታይ ዝሕሱ? እስከ ኣብዚኣ ትፀሓፈለይ መን እዩ ታሪኻዊ ሙስሊም ትግራዋይ፣ ኣብ ታሪኽ ዝነበረ ፀሓፈለይ ኣብዚኣ። ኣብ ትምህርቲ ትመሃርዎ ይኹኑ ወይ ገለ መን ኣሎ እስኪ ንገረኒ። ብጀካ መሓመድ ግራኝ፣ ኣሕመድ ግራኝ እንዳተባሃለ፣ ንኣብይ ኣሕመድ ከማነይ ክርስትያን እንዳሃለወ፣ ጴንጠ እንዳሃለወ፣ መሓመድ ግራኝ መፂኡና ኣሎ፣ እዚ እስላማይ ሕማቕ እስላማይ መፂኡና ክነጥፍኦ ኢና እንዳበልኩም እኮ ኢኹም ትዛረቡ። ኣብ ዴሞንስትሬሽን ከይተረፈ ወፂኣ ሰበይቲ ከምኡ ኢላ ተዛሪባ። ስለዚ፣ እዚ ድማ ኣብቲ ሕብረተሰብ ዘሎ እዩ። ልክዕ ከምቲ ነቲ ካልእ ሕብረተሰብ ንቃወሞ ነበርና፣ ራሲስትነት ኣይንቕበሎን። ህዝቢ ትግራይ ቆማል ዓጋመ ረሳሕ እንዳተባሃለ እዚ ኩሉ ዓመታት ይትረፍ ኣይንቕበሎን። ጌጋ እዩ። ህዝቢ ትግራይ ክቃወሞ ኣለዎ እዚ ዓይነት ዘረባ እዚ ንብል ዝነበርና፣ ዝብል ዝነበርኩ ኩሉ ሰብ፣ ኩሉ ትግራዋይ ንመንነቱ ክኾርዕ ከም ዘለዎ፣ ብመንነቱ ክፅረፍ ከም ዘይብሉ፣ ኣክሰፕት ክገብሮ ከም ዘይብሉ ይዛረብ ነይረ። ራሲስትነት እዩ። እዚ ከዓ ናይ ሃይማኖት ራሲስት እዩ ዝበሃል። ናይ ሃይማኖት ራሲስት እዩ እዚ ከዓ። እዚ ድማ ኣብ ኩልኹም ዘሎ፣ ኣብ እስላማይ እንድሕር ኣሎ ራሲስትነት ከምኡ ክገድፍ ኣለዎ። ኣብ ክርስትያን ተልዩ ድማ ኣነ ዝበዝሕ ኣብ ክርስትያን እዩ ዘርኢ። ምክንያቱ ኣስላማይ ኩሉ ግዜ ተወፂዑ ስለ ዝኾነ ወሪድዎ ብዛዕባ ክርስትያን ክዛረብ ኣይዛረብን እዩ። ድሓር ከዓ ኣይፈቕደሉን እዩ ሃይማኖት ክፃረፍ ብዛዕባ ሃይማኖት ናይ ካልእ ሃይማኖት። ወይ ድማ ኣንቱም ክስታን ኢሉስ እንታይ እዩ ክዛረብ? ኩሉ ግዜ ትሕቲኦም ስለ ዝኾነ ሲ እንታይ እዩ ክዛረብ? ንሕና ንብል ዘለና ሓደ ክንከውን ኣለና፣ ሓደ ደረጃ። ኣሲሚሌት ኮይኑ እዩ ናይ ሙስሊም ትግራይ። እንደገና ድማ ከምዚ ሕጂ ዝብልዎ ዘለዉ ናይ ኡስታዛ ሱዓድ እስልምና ኣይንደልዮን ኢና። ዋ፣ ኦርደር ኢኹም ትገብሩ ማለት እዩ። ንዓኻትኩም ዘድልየኩም እስልምና ኢኹም ኦርደር ክትገብሩ ማለት እዩ። ኣሕባሽ፣ ናይ ኣሕባሽ፣ ያ፣ ሓቲትኪ ዘለኺ። ተቐበል እያ፣ ሰዲደልኪ ኣለኹ ወይ ሰዲደልካ ኣለኹ። ናይ ኣሕባሽ እስልምና። ሃሎ፣ ሃሎ። ሃሎ ሰዓድ፣ ሶሪ፣ ከመይ? ሰላም፣ ሰላም፣ ከመይ፣ ደሓን ዶ? ደሓን ዶ? ጽቡቕ፣ ኣልሓምዱሊላህ። ያ፣ እንታይ ደኣ እዩ ጓለይ ዝውረይ ዘሎ? እንታይ ኢኺ ኮንኪ ሰዓድ ሓፍተይ? እንታይ እዩ ሽግር? ክዛረብ እኮ ጸኒሐ። እንታይ ሽግር ክገልጸልኪ ደኣ? ካልኣይ ቪድዮ እኮ ኣቲና ሕጂ። ኩሉ ግደፍዮ፣ ንሱ ክዛረብ ጸኒሐ እኮ። ኣስላመይቲ ኩኒ፣ ክስታነይቲ ኩኒ፣ ንሕና ንስኺ ተጋጊኺ፣ ሰዓድ ተጋጊኺ ኢልካ ምእራም ነውሪ ኣይኮነን እዩ። ንስኺ ከዓ ንዓይ ተተጋግየ፣ ተጋጊኺ ማለት ምንም ሽግር የብሉን። ግን ሰዓዳሲ እንዲያውም ኣብቲ ኣፍኪ ክተእትውያ ይብልክን ናይ ሄርሜላ ድያ። በቲ ኣፍኪ ክትፅዋዕሲ ነውሪ እዩ። ከም ተስላመይቲ ንምንታይ? ንምንታይ? ስምዒ ዶ? ይነዋይ ነውሪ፣ ይነዋይ ነውሪ። ፅንሒ ክነግረኪ፣ ንሃርሜላ ደዋሪድኩማ ኢኹም። ነዲ ሃርሜላ ደዋሪድኩማ ኢኹም። ንዓይ እኮ ኢኹም ኣዋሪድኩምኒ። ንዓይ እኮ ኢኹም ትፃረፉ፣ ንዓይ እኮ ነቶም ዝፃረፉ። ንሃርሜላ ኹን፣ ኣዶ ሃርሜላ ኹን፣ ማንም ኣይንደልያን እያ። ስለዘይናትና እንታይ ኢልና ክነዋርዳ? ኣይኮነን። ንዓና ኣይትመስልን እያ። ስለዘይትመስለና ንዓና፣ እሞ ሰዓዶ ኣይክነግረኪ። ሰዓዳ እንድሕር ንዓና ንትግራይ ኢልኪ ክትቃለስ ኣለኺ ኣይኮነ? ንትግራይ ክትቃለሲ ስለ ዝመጻኺ፣ ንስኺ ኢኺ ንዓና ሓፍትና። ንስኺ ኢኺ መቃልስትና። ምስ መቃልስትና ደኣ ኢና ክንዛረብ ዘለና እምበር፣ ምስ ዘይመቃልስትና ከመይ ኢልና ኢና ግዜን ታይምን ሂብና ነጥፍአሎም ንዓቶም? ሰዓድ። ካልኣይ ከዓ እዚኣ ምስኣ ክትወዳደርሲ፣ በጃኺ ሰዓድ፣ በጃኺ፣ በጃኺ፣ እታ ቃሊ ኣጥፍእያ እታ በጃኺ። ኣዶ ሃርሜላ፣ ኣዶ ሃርሜላ ሲ። ንሳ፣ ንዓኣ ሲ ስምዒ እንዶ፣ ኣነ እቲ ናተይ ምሳሌ እንዶ ተረድእዮ። ንዓኣ ከማን ሲ ሽማ ባዕላ የልዕልዋን፣ ንዓኣ ከማን ሲ ኣየጸለምዋን፣ ንዓኣ ከማን ሲ እዚ ኩሉ ህዝቢ ትግራይ ጀኖሳይድ ሓሶት እዩ እንዳበለት ከላ ተረዲእኪ፣ ኣየጸለምዋን ከምዚ ንዓይ ዘጸለሙኒ። ንዓኺ ኣይስማዓክን ክኸውን ይኽእል እዩ። ኣነ ግን ከም ሰብ ይስማዓኒ እዩ ክነግረኪ። ኣነ ንህዝቢ ትግራይ ጠጠው ኢለ ለይትን ቀትርን ክቃለስ ከለኹ ኣስላመይቲ ስለ ዝኾንኩ እስኺ ጀኖሳይድ ኣዊጅክሎም እንታይ ዶም እንታይ ዶም እንዳበልካ ሓሶት ዝዘውር ዘሎ ተረዲእኪ፣ ትኽክል ኣይኮነን። ንምንታይ? ኣነ ደቂ ኣንስትዮ ኣይተደፈራን ዝበለት እኮ ኣደ ሃርሜላ እያ። ኣደ ሃርሜላ እኮ እያ ደቂ ኣንስትዮ ትግራይ ኣይተደፈራን ዝበለት። ንዓ ደኣ እሞ ንስኺ ከዓሲ ኣደ ሃርሜላ እኮ ነጊራትኩም እያ ኢልኪ። ንስኺ ብዓይንኺ ዝረኣኽዮ፣ ዓለም ብዓለሙ ዝረኣዮ። ብናይ ደቂ ኣንስትዮ ዘለኩም ኣረኣእያ ኢለኪ። ደቂ ኣንስትዮ ኣረኣእያ፣ ደቂ ኣንስትዮ ሓደ ዓይነት ኣይረኣያን ኣብ ትግራይ ዝበለቶ፣ ብኡ ከምኡ ኣረኣእያ ስለ ዘለዎም፣ በቲ ንዕቐት ናይ ጓል ኣንስተይቲ ኣለዎም። እዚ ኣብ ባህልና ዘሎ፣ ናይ ኩሉ ዘሎ እዩ። ተረዲእክኒ? ንሱ ጥራይ ዘይኮነ ድማ ንሳ ዝኩሉ ኣይተደፋራን ኢላ ክትዛረብ ከላ ንዓኣ ክንድዚኣ ኣይበልዋን። ኣባይ በፂሖም ግን እዛ ኣስላመይቲ፣ እዛ ኣስላመይቲ ከም ዝበለት፣ እዛ ኣስላመይቲ ከምዚ፣ እዚ ኩሉ እንዳተፀረፍኩ ከለኹ ብፀላእትን ብገለን፣ እዛ ኣስላመይቲ ትግራዋይ ኣብኡ የንጨብጭብ ነይሩ። ጅግና፣ ጀጋኑ፣ ጀጋኑ፣ ዋዕሮ፣ ዋዕሮ ይብሎም ነይሮም ንኩሎም ፀላእትና እንዳኣተዉ ብዛዕባይ ክዝረብ ከሎ። ንምንታይ እዩ ሕጂ ኣነ ብዛዕባ ነብሰይን ወላ ብዛዕባ ሃይማኖተይን ዲፈንስ ክገብር ከለኹ፣ ከም እንታይ ሽሙ ዝውሰድ ዘለኹ ክብርቲ ሓፍተይ? ኖ፣ ኣነ ኣብ ወለድ ኣነ ኣብ ሚድያ ወፂስ ብዛዕባኺ ተዛሪበ እየ። ንሳ ንትግራይ ተቃለሲት እያ። ንኩሉ ኢኺ፣ ንኩሉ ትገብርዮ ሕጂ፣ ንኩሉ ትግራዋይ። ተጋሩ ድዮም ከምኡ ኢሎምኺ፣ ካልኦት ድዮም ከምኡ ከይፈለጥኪ። ካልኣይ ከዓ ኣነ ነቲ መቃልስተይ ምሳይ ኮይኑ ዝቃለስ እየ ኣነ ዝመያየጥ እምበር፣ ሃርሜላ፣ ናይ ሃርሜላ ዶ ኣነ እዘን ክልተ ኣንስቲ ዝበልክየን ፈፂመ ስመይ እውን ኣብ ፌስቡከይ እውን ሸር ገይረየን ኣይፈልጥን። ምክንያቱም ንዓይ ኣይውክላን። ዝውክለኒ ሰብ ደኣ እየ ናብ ልብኻ ተመለስ ዝብሎ ዝኽእል እምበር፣ ዘይውክለኒ ሰብ ኣነ ንዕኡ ብኣኣ ግዜ ከጥፍአላ፣ ሓሳዊት ምዃና፣ ስዲ ምዃና፣ ዘይትግራወይቲ ምዃና ዓለም ብዓለሙ ፈሊጥዎ እኮ እዩ። ጓል ኣንስተይቲ ሲ ዓለም ብዓለሙ ተዛሪቡሉ፣ ንሳ ግን ኣይኮናን እየን። እቲ ተዛረበቶ ክምልስ እውን ኣይደልን እየ። ሬት ኣይተገበረትን እያ ኣብ ትግራይ፣ ሓስዮም እዮም ክትብለክ እንከላ፣ ብስሩ ኣብ በቱ ኣፍኪ ኣብቲ ሚድያ ክምፅያ ክትፅዋዕ የብላን እታ ሰበይቲ። ኖ፣ ኖ፣ እሞ ኣነ እኮ ምሳሌ ዘቕርብ ዘለኹ። ኖ፣ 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 እንታይ መስለኪ? በዓል ካልኦት፣ በዓል መኣዛ ይኹና፣ በዓል ካልኦት ተጋሩ፣ ተቃለስቲ ተጋሩ ተባሂለን ስጋብ ሜድያ ትግራይ፣ እዚ ቅንኣት ከይመስለኩም ድማ፣ ንማለት እቲ ምውድዳር እየ ዘርእየኩም ዘለኹ። ተስላማይን ዘይእስላማይን ሓደ ከም ዘይረኣይ ክረኣያ ከለዋ፣ ኣነ ከም እስላመይቲ 10 ግዜ ክጭፍጨፍ ከለኹ፣ እዚ ትኽክል ኣይኮነን። ትኽክል ኣይኮነን። ዝበልክዎን ዘይበልክዎን ቆራሪፆም ቪድዮታት ኣነ ወፅየ ተዛረብክዎ ቪድዮታተይ ዝምስክረለይ መሊኡ እነህለ። ወላ ሕጂ ኣብቲ ብመጀመርያ ክወፅእ ቅድሚ ከለኹ እውን መዓዛ ንስኺ እንደ ዝወፃኺ ናብ TMH ቅድሚ ኩሉ ሰብ እኮ ንስኺ ሓንቲ ኣስላመይቲ ተረኺብና ኢልና ኩልና ተቐባቢልና ሓፍትና ሓፍትና ኢልናኪ። ኣብ ምንታይ ኢና እንታይ እሞ ዘይገበርናልኪ ሰዓዳ? ካልኣይ ከዓ ትግራዋይን ናይ ክርስትያንን ኣስላማይን ከምቲ ንስኺ ኣስላመይቲ ኣስላማይን ክርስትያንን ኣብ ትግራይ I don't know ኣብቲ ኣነ ዝዓበኹሉ ቦታ ኣነ ኣስላማት ሓወት ኮይነ እየ ዓብየ። ኣስላማይ ሓወይ ክርስትያናይ ሓወይ ተባሂልና ኢና ዓቢና። ምንም ለውጢ ኣነ እቲ ዘረባና እኮ ናይ ህዝቢ ይኮነን፣ ኣብ ህዝቢ ይኮና ንዛረበሉ ዘለና። ንሕና ንብል ዘለና ኣብ ስርዓትን ኣብ ደንብን ኣብቲ ናይ ፖለቲካን ኣብቲ መምርሕን ኣብኡ ኢና ንዛረብ ዘለና እምበር ህዝቢ ዳ ብጣዕሚ ተፋቂሩ ይነብር፣ ኩላና ንፈልጥ ኢና። ህዝቢ ፀገም የብሉን። ካልኣይ ከዓ እቲ ንስኺ ሃይማኖትና ኣስላማይ ኣይፃረፍን እዩ ሃይማኖትና ኣይኮነን እዩ ክትብል እንከለኽ I know ካባይ ንላዕልኪ ተምሃርኪ ብሃይማኖት ትምህርቲ ዘለኪ ኢኺ ሰዓድ። I'm sure ናይ ሃይማኖት ትምህርቲ ተሃሊኪ ከዓ ናይ ክርስትና እውን ክህልወኪ ስለ ዝኽእል እቲ ናትና ክርስትያን እውን ንፀርፊ ኣይህብን እዩ ኣየፍቅድን እዩ። ሰብ ክስታነይቲ ኮይና ክትፃረፍ እውን ማንም ዘፍቅደላ የለን። ከምቲ ስምዒ እንዶ ስነ ስርዓት በዓል ትዛረብዮ ክነግረኪ በዓል ትግራወይቲ እውን ከምኡ ኮይና ክትዛረብ እያ ዘለዋ። ጂጂ ኣክቲቪስት ወፅያ እኮ በቲ ትሽፈኖ ጌራ ሕነቕዋ እኮ ኢላ ተረዲእኪ? እንታይ እሞ ሓንቲ ስለተዛረበት ኖ ሱዓድ ሓንቲ ስለተዛረበት ሲ ኣነ ኖ ኣይኮነን፣ ሓንቲ ኣይኮነን፣ ሓንቲ ጥራይ ኣይኮነትን፣ ሓንቲ ጥራይ ኣይኮነትን። ብዙሕ ብዙሕ ኣትዩ ኣብቲ ቪድዮታት ኣብቲ ላይቫት ኣትዩ ዝዛረብ ዘሎ ትግራዋይ ይሰምዖ ኣለኹ እየ እንታይ ከም ዝብል ዘሎ ሰምዖ ኣለኹ እየ። ኣነ በሊ ሱዓድ ኣነ የኽብረኪ እየ ነጊረኪ እየ ከማን ብውሽጢ መስመር ተዛሪበኪ እየ የኽብረኪ እየ ኣጆኺ ሓፍትና ንብለኪ ኩሉ ግዜ ትግራዋይ እዩ ንዓኻ ኣጆኺ ዝብለኪ እምበር ማንም ኣይኮነን ኣጆኺ ዝብለኪ ሱዓድ። ካልኣይ ከዓ ኣስላማይ ክስታናይ ዝበሃል ነገር እውን የለን። ሓንቲ ኣስላመይቲ መዓት ኣስላማት እዮም ንትግራይ ተሰውኡላ። ንስኺ ጥራይ መጀመርያ ኣይኮንኩን እኮ ሱዓድ። ክንደይ ጀጋኑ ተሰዊኦም ዘይዝከሩላ ሃገር፣ ተሰዊኦም ዘይምስገኑላ ሃገር፣ ተሰዊኦም ገይሮም ዘይዝከሩላ ሃገር ምዃና እየ ዝገልፀልኪ ዘለኹ ድማ ኣነ ተረዲእኽኒ? ንዑ እየ ድማ ኣነ ዝዛረብ ዘለኹ። ንምንታይ ከምኡ ይኸውን? ትግራይ ዓደይ ኢሉ ዝኾነ ሰብ ደሙ ከውፊ ከሎ ዝኾነ ነገር ክገብር ከሎ ሲ ንምንታይ ከም ዓዱ ሲ ዘይዝከር? እስከ ኣምፅለይ ኣብ ምንታይ ታሪክ ኣምፅለይ እስከ ናይ ትግራዋይ ሙስሊም ዝዝከር ጅግንነት ይኹን ዋላ ገለ ሲ የለን የለን። ኣነ ከዓ እዚ ይሕመኒ ደስ ኣይብለንን። ኩሉ ሰብ ሓደ ኮይኑ ልክዕ ከምቲ ዝኸፈለሉ ሕጂ እኮ 5% ኢኹም ኣብ ትበፅሕዎ የለኹም እኮ እዮም ዝብሉ ዘለዉ። ንሰምዖም እኮ ኣለና ዝዛረቡ ዘለዉ ኣብ ፈቆዶ ላይቭ እንዳኣተዉ ተጋሩ ዝዛረቡ ዘለዉ። ኣቲ ጓለይ በጃኺ ከምኡ ኣይትበሊ ሱዓድ። መሰል ሙስሊም ክብል ከለኹ ሓንሳ ኣይትለይ መሰል ኢለ ክዛረብ ከለኹ ወፅየ ብመልሓሰይ እንታይ ጦርነት ዘልዐልክዎ ደለኒ እዩ? እንታይ ዶ እንታይ ሽሙ ዝገበርኩ መሰል ብመልሓስካ ንክትዛረብ ንመሰልካ ንምዝራብ ዝኸልከል ሲ እንታይ ስለ ዝኾነ እዩ? እንታይ ዓይነት ሃገር ዳ እሞ ዳ ክነብር ዳ እንድሕር ከም ዝኾን ዳ መሰል ኣነ ተወፃዕክዎ ኣሎ ንህዝበይ ተወፅዐ ኣሎ ከም ሙስሊም ትግራይ ህዝቢ ትግራይ ተወፅዐ ዓመትን ገለን ዓዕ ኢለሉ እየ ንኩሉ ህዝቢ ትግራይ ኣስላማይ ክርስትያን ከይበልኩ ንኩሉ ህዝቢ ትግራይ። ኣብዚ ሰዓት እዚ ግን እቲ 5% ዝብልዎ ዘለዉ ተወፅዐ ድማ ኣሎ ክብል ከለኹ ሲ እንታይ ህዝብኩም ደይኮኑን እቲ እስላማይ ከኒ ድሕሪ ህዝብኩም ኮይኑ እኮ ክትኹርዩ ኣይግባኣኩምን እዩ። ህዝብና ይወ ህዝቢ ሙስሊም ተበዲሉ ኣሎ። ኦኬ ዳኢ ክበሃል ዘለዎ እንታይ በደሉ እንታይ ጎዲልዎ እሞ ክንዘራረበሉ ዳኢ ዝበሃል እምበር ከመይ ጌርኪ ከምዚ ዓይነት ዘረባ ተልዕሊ ከመይ ጌርኪ ትዛረቢ ሙስሊም ኣይተወፅዐን ኢልካ በቃ ኦ በቃ ብላዕሊ እቲ ወፅዓኻ ከይኣኽለካስ መሊሱ ከዓ ኣይተወፃዕኻን ክብለካ ከሎ ክልተ ወፅዓ እዩ። መን እዩ ከምኡ ኢሉ? ኣንቲ ጓለይ ንሕናስ ኣስላማይ ክስታናይ ዝብል ዝፈላለ የለና ብሓደ ኢና ንመውት ዘለና ኣብታ ትግራይ። ሕጂ ከዓ እታ መሰል ትሓትያ ዘለኺ ነስላማይ ንክስታናይ ኣይኮነትን ካብ ኩለና እያ ተሓዲጋ። ካብታ ትግራይ ካብቲ ክስታናይ እያ ተሓዲጋ ካብቲ ኣስላማይ ካብ ካሊእ ካብ ካሊእ ኩሉ ሃይማኖት ወዲ እስላመይቲ ትሕቲ ዓራት ዝተባሃለ እኮ ብትግራይ ዝመፀ እኮ እዩ። ወዲ እስላመይቲ ትሕቲ ዓራት ስምዒ ደብረፅዮን ናይ መዓዝ ክትዛረብ ኣለኺ? ናይ ሕጂ ዲኺ ናይ ደብረፅዮን ሕጂ ሕጂ ኣብዚ ናይ ጦርነት ደብረፅዮን ኮፍ ኢሉ ከሎ እኮ ኣቦይ ቀሺ እንታይ እዮም ኢሎም? መሓመድ ግራኝ መፂኡና ኣሎ እኮ እዮም ዝበሉ። ደብረፅዮን ኮፍ ኢሉ ይሰማዕ ኣሎ። ኣየናይ መሓመድ ግራኝ እንታይ ገደሰኪ ብዛይ መሓመድ ግራኝ? ዋ ንመሓመድ ግራኝ እንታይ ኢኺ ትጠባበቅሉ ዘለኺ ሕጂ ንስኺ? እንታይ ማለት? ሕማቕ ደይገበረ እቲ መሓመድ ግራኝ ዝበሃል ፅቡቕ ድዩ ገይሩ? ኣብይ ኣሕመድ ኣስላማይ ኮይኑ ድዩ እስላማይ ኢሎም ፕሮፓጋንዳ ዝገብሩሉ? ኣስላማይ ኢሉ መፂኡ ኣስላማይ ኢሎም መፂዎም ኣስላማይ መሲልዎም ተዛሪቦም ኣለዉ። እዎ እሞ ትኽክል ኣይኮነን። ንምንታይ ናይ ኣስላማይ ፅልኢት ፕሮፓጋንዳ ይግበር? ንምንታይ ፅልኢት ናይ ኣስላማይ ኣይድግፎን እየ። ሕማቅ ክስታናይ እንድሕር ኮይኑ ኣይድግፎን እየ። ንስኺ ከዓ ሕማቕ እስላማይ እንድሕር ኮይኑ እውን ክትቃወሚ ኣለኪ። ኖ፣ ይፈላለዩ፣ ይፈላለዩ፣ ኣይፈላለዩ። ጦርነት ክተልዕሊ ከለኺ ኣስላማይ መፂኡ ከጥፈአና ኢልኪ ሓሶት ፕሮፓጋንዳ ይፈላለዩ፣ ሓደ ኣይኮነን። ኣስላማይ ካብ ኣስላማይ እውን ሕማቕ ኣሎ፣ ካብ ክስታናይ እውን ሕማቕ ኣሎ። ኣነ ናይ ዝበደለ ኣስላማይ ኣይኮንኩን ዝቃወም ዘለኹ፣ ግን ዘየለ ታሪክ ኣምፂኻ ምዝራብ ግን ሓሶት ታሪክ ኣስላማይ ንክሳቐቕን ንክስከፍን ንፅቡቕ ንኸይስምዖን ኢልካ ዝግበር ዘሎ ትኽክል ኣይኮነን። ንስኺ ትድግፍዮ ተኾንኪ ፅቡቕ፣ ኣነ ግን ኣይድግፎን። ምድጋፍ ኣይኮነን። እወ እሞ ሱዓድ፣ ኣነ ተስላማይ እኮ ሓወይ ካብቲ ንስኺ ንላዕሊ ትፈልጥዮ፣ ንስኺ ብሃይማኖት ኢኺ ትፈልጥዮ፣ ኣነ ግን ብሕውነት እየ ዝፈልጦ። I don't care፣ ኣነ ሃይማኖት ኣይፈላልን እየ። ኣስላማይ ክስታናይ ብሓደ እዩ፣ የብልናን ፈላላይ እናበሉ ስለ ዝመፁ ወያነ ካብ ቀደም ጀሚሩ ኣስላማይ ክስታናይ የብልናን ፈላላይ ዝብል ደርፊ ኣሎ ካብ ቀደም ጀሚርና። ንሕና ከዓ ኣስላማይ ተቃሊሶም መፂኦም፣ ኣነ እውን ኣይረኣናን። ማዕርነት ኣይረኣናን። የለን ማዕርነት ዘየለ ስኢልና የለ ብመልሓስ ኣድላይ ኣይኮነን። ብዝኾነ ግን ሓሳብኪ ሰሚዐኪ ኣለኹ፣ የቕንየለይ። ካልእ ሓሳብ ከዓ ብጣዕሚ ዝምስገን። እሞ ሰዓዳይ ንስኺ ከዓ ምሽ ብትስልምና ፀርፊ ኣይፍቀድን እዩ ክትብል ኣለኺ። እተን ክስታናት ዝኣትዋ ምሳኺ ከዓ ብእስላም እውን ኣይፍቀድን እዩ፣ ካብ ፀርፊ ኣድሕንልና በሊ። ኣነ ተፃረፍኩን፣ ኣነ ተፃረፍኩን። ንስኺ ኣይተፃረፍን፣ ግን እተን ክስታናት ክፃረፋ ይእተዋ እንድሕር ትብልያን ኮንኪ እቲ ንዓኺ ሃይማኖትኪ እውን ሲ የባላሽዋልከ ኣለዋ። ንሳ መን እየን ዝፃረፋ? መን እየን ክፃረፋ? ሰዓዳ እየ ሰዓዳ ሕጂ ኣይተረዳእንን፣ ኣይተረዳእንን። ኣረድእኒ፣ ኣረድእኒ። ከርድአኪ ፅንሒ ሰዓዳ፣ ሰዓዳ ሓፍተይ ፅንሒ እሞ ኣይነው ይስማዓኪ። ኣነ ሕማቕ ተዛረብክዎ ክህሉ የጉህየኪ ይኽእል እዩ፣ ግን ኣብዛ ሕጂ እዋን ሰዓዳ ሓፍተይ ከምታ መጀመርያ ዝመፃኽላ ቃልሲ ተቃሊስና እሞ ዓድና ንሓዝ። ካብ ዓድና ግን ዋላ ኣነ ምሳኺ ጠጠው ኢለ፣ ጠጠው ኢለ ምሳኺ ክቃለስ እየ። ኣስላማይ ልክዕ ዘይኮነ ማለት እዩ። ዓላማና፣ ዓላማ ቃልስና ሓደ እኮ ኣይኮነን፣ ፈሊጥናዮ እኮ። ሕጂ ዓላማ ቃልስና ሓደ ኣይኮነን። ንሳቶም ዘለዎም ኣግኣዝያን ሃገር ክፈጥሩ ዓላማ ዝሰርሑ ዘለዉ ደሓን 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 ንሱ ስካዋ በለት ቤቲ ሃይለ ፈሊጥናዮም ኣለና። ስለዚ ደሓን መጨረሽኡ እቲ ጀኖሳይድ ናብ እስላማይ ክእወጅ ዝሕሰብ ዘሎ ፈጣሪ ኣለና ንሕና እውን ፀገም የብሉን። ተረዲኽኒ ዝሓፍተይ? እቲ ናትኪ ፕላን፣ እቲ ናትኪ ዓላማ ዝመፃኽሉ ኣጀንዳኺ እናቀየሩኺ ብዘይ ሓደ ሓደ ሰባት ኣጀንዳ እናቀየርኪ ክትኸዲ that's not fair። እቲ ተቃለስኩሉ ሲ ብላሽ ኣብ ማይ ክተእትውዮ ዲኺ ደሊኺ ሰዓዶ? ኣብ ስምዕንዶ፣ ኣብ ስምዕንዶኒ ፀገም የብሉን። ምክንያቱ ኣስላማይ ዝምስገን ኣብ ትግራይ ርኢና ሰሚዕና ኣይንፈልጥን። ሰሚዕና ርኢና ኣባይ ኣይጅመርን እዩ። ኣባይ ኣይጅመርን እዩ ክነግረኪ፣ ኣባይ ኣይጅመርን እዩ። ንስኺ እኮ ናትኪ ግዴታ እኮ እዩ ሰዓዳ። ኣነ ኣባይ ጠጠው ኢሉ ስምዕኒ እንዶ፣ ኣነ ንማንም ከም ማንም ዓደይ ተቃሊሰ ተረዲኡኪ። ካብ መጀመርታ ግን እዛ ኣስላመይቲ እንዳተባሃልኩ ፀለመ ኣይዓረፍኩን እየ። ሕጂ እውን ኣስላማይ ገይሩ ኣብ ትግራይ ስለ ዘይምስገን ይቀየር እየ ዝብል ዘለኹ። ካባይ ክጅመር ኣይኮነን። ኣነ ክምስገን ኣብ ትግራይ ሲ ኣስላመይቲ ገይራስ ክትምስገን ኣይተለመደን፣ የለን። ሓድሽ ኣነ ክፍጠር ሕጂ መሲሉኪ የለን። ግን ንመፃኢ ግን መሰልና ይከበረልና ኢልና ነቲ መንግስቲ ኢና ንዛረቦ ዘለና። መንግስቲ ከዓ ኣብ ግምት እትዩ እዚ ክሓስበሉ ይግባእ። ማንም ሰብ ክኩሪ ኣይግባእን ነዚ ትግራዋይ መሰልና ስለ ዝሓተትና ንሕና ንሱ መሰልና ይከበር ማለት ፅቡቅ እንዲ ነቲ መንግስቲ ትዛረበ ተሃሊኺ okay ፅቡቅ፣ መሰልና ይከበር ይከበረልኪ፣ ንሕና እውን ክኽበረልኪ ክኽበረልና ኢና ንደሊ። ንዓኺ ተኸቢሩልኪ the same thing ንዓይ ከም ዝክበረለይ ስለ ትፈልጥ እየ። ግን ሕጂ እቲ መሰልና ይከበር ሲ ኣበይ ኮይና እሞ እቲ ዓዲ ዘይሓዝናያ ፍፁም ዘይብልና ኣበይ ኮይና ኣበይ ኮይና? ሰብ እኮ ይመውት እዩ ዘሎ ሰዓዳ። ኤርትራውያን ኣሕዋትና እዮም ሓጊዞምና እዮም ኣፍኩም ሓዙ ዝብልና ዘለዉ ኣብ ትግራይ ኮይኖም ድዮም? ስለዚ ይሰምዑ ኣለዉ። ናይ ኤርትራውያን ሓገዝ ይሰምዑ ኣለዉ። ናይ ካልኦት ዝገብርዎ ይሰምዑ ኣለዉ። ስለዚ ናህና ድምፂ ድማ ክሰምዕዎ እዮም። ናይ ሙስሊም ትግራይ ድማ ፀገም ከም ዘለዎ ክሰምዕዎ እዮም። ስለዚ ንካልእ ዕድል ክህብ ክብርቲ ሓፍተይ እትው ናይ ይብሉ ኣለዉ እሞ ክእትዎም። የቐንየለይ። እሺ ዝሓፍተይ ሓራይ የቐንየለይ። ካሜራ የብልካን። መን ኢኻ ተጎዳ ገለ ትብል ዘለኻ? ካሜራ የብልካን። ድሕሪ መሰንጀር ኣለካ ብመሰንጀር ደውለለይ። ካሜራ የብልካን። ፍሬንድ ስለ ዘይኮና ኢና መስለኒ። ኦኬ። ኦኬ፣ በዚ ድውል ኣለኹም እስከ። ኣነ ምስጋና እውን እኮ ኣይደለኹን፣ ግን ኣስላማይ ሰሪሑ ኣብ ትግራይ ከም ዘይዝከር ጥራይ ክትፈልጡ ኣለኩም። ምክንያቱ ኣምፁለይ ክብለኩም ከለኹም ወላ ሓደ ሰብ ክተምፁለይ ኣይትኽእሉን ኢኹም፣ ኣይትረኽቡን ኢኹም። እዚ ድማ ይቀይር። ኣነ ዝሕዝነኒ ዝመፅእ ትውልዲ እስላማይ ቆልዓ ተወሊዱ ከም ካልኣይ ዜጋ ኩሉ ግዜ ክረኣይ ከሎ ኣብ ፅቡቅ ክበፅሕ ከም ዘይክእል ክንደይ ክንደይ ጀነሬሽን ትግራይ ትኸስር ከም ዘላ እየ ዝፈልጥ ኣነ። ምክንያቱ ሓደ ዓይነት እንድሕር ዘይረኣይ ኮይኑ ኣብቲ ሕብረተሰብ ኩሉ ግዜ ብክልተ ኢድካ ኢኻ ተጣቕዕ እምበር ብሓደ ኢድካ ኣይተጣቕዕን። ግን ኩሉ ግዜ ሓደ ተፀቓጣይ፣ ሓደ ተፀቓጣይ፣ ሓደ ተፀቓጣይ ክኸውን ግን ንምንታይ? ንምንታይ? ወዲ ሰብ ኮይኑ ክኸብር ኣለዎ። ንሕና ከዓ ከም እስላም ድማ ረብል ዓለሚን ንኩሉ ነፃ እዩ። ወዲ ሰብ ኩሉ ክቡር እዩ ተባሂሉ ብዘይግድስ ሃይማኖቱ። ኩሉ ሰብ ወለቀድ ከረምና በኒ ኣደም ኢሉ። ወዲ ኣዳም ኩሉ ክቡር እዩ ተባሂሉ። ስለዚ ነዚ ክብረት እዚ ንክርከብ ደኣ ክንፅዕር ኣለና እምበር ሓሲኹም ኢኹም ኣብ ትግራይ ከምኡ ዝበሃል የለን ኢልካ እንደገና ድማ ከም ድሙ ኢና ንሪኦኩም፣ ከም ኣኻልብ ኢና ንሪኦኩም፣ ሓለውቲ ግመል ኢና ክንገብረኩም፣ ዕንጨይቲ ክትኣርዩ ኢና ክንገብረኩም። እንታይ ዓይነት ትምኒት ዘለዎ ኣተሓሳስባ እዩ እዚ? እዚ ከዓ ኩሉ ገዛ ትግራዋይ ዘሎ እዩ። ኩሉ ትግራዋይ ተዘይኮነ ብዙሕ ትግራዋይ ከምኡ ከም ዝሓስብ ኣይትሓስቡ። ኣነ ይፈልጥ እየ። ይቕሬታ ኣይትሓስቡ ማለተይሲ ንዓይ ሓሲኺ ኢኺ ክትብሉኒ ትኽእሉ ኢኹም፣ ግን ሓቂ እዩ። ትፈልጡ ኢኹም፣ ትፈልጡ ኢኹም። ምስ ነብስኹም ሲ ከምዚ ኦነስት ኮንኩም ተዛረቡ። ሸውዓት ትብሎ ዘላ ሲ ኣሎ ዶ የለን? ምክንያቱ ፈቐዶ ቤተክርስትያን እንዳኸዱ እዮም በዓል ህወሓት ኣብ ሰዓት እዚ ኣይንቃለስን ምስ በለ ህዝቢ ትግራይ እሞ እስላማይ መፂኡ ከጥፍአካ ኢኻ ኢሎሞ። እምበር ኣይደለየን ነይሩ። ህዝቢ ትግራይ ክዋጋእ ኣይደለየን ነይሩ። ድማ ኣነ ንዕኦም ክነግረኩም፣ ንሳቶም ናይ ፖለቲካ ሽግር ተነይርዎም ኣብ ኣዲስ ኣበባ ኮይኖም ምስ ኣብይ ኣሕመድ ክፈትሕዎ ምኽኣሉ ነይሮም። ስለዚ ናይ ባዕላቶም ምንሕናሕ ኣብዚ ኩሉ ምፅኡ ዘሎ እዚ ከዓ ክንቀፍ ኣለዎ ደኣ እምበር፣ ሕጂ ንሕና ምንም ሓንቲ ጌጋ ከም ዘይተገበረ ብዙሕ ጌጋ ኣሎ። ሓሶት ከዓ ብዙሕ ሓሶት ኣሎ። ፕሮፓጋንዳ ኢለ ከዓ ተዛሪበ። ኣነ ለኣኑ ሓሳዊት ክኸውን ኣይደልን እየ። ሓሶት ተሰሚዐ ሓሶት ከም ዝነበረ ክዛረብ እየ። ስለዚ እዚ እቲ ናተይ፣ ያ ፀገም የብሉን። ሓላዊ ድሙ ምኳን ፀገም የብሉን። እንስሳ እዩ። እንስሳ እውን ፍጡር እዩ። ግን ማዕሮ ከምዚ ኢልካ ሰብ ምክፋእ ግን ኣድላይ ኣይኮነን። ያ ስለዚ እንድሕር ዘየለኹም ኮንኩም፣ ኣነማ ኣይሕስውን እየ፣ ኣይሕስውን እየ፣ ፍፁም ኣይሕስውን እየ፣ ኣይሕስውን። ምክንያቱ ኣነ ሓሶት ኣይፈትውን፣ ኣይሕስውን እየ። ዝሕስወኒ ምክንያት የብለይን። ምክንያቱ ኣነ ላ ንጠቕሚ ወላ ንረብሓ ኣይኮንኩን ዝብል። ያው ኣጠቓሊልና ኣለና ማለት እዩ። እንድሕር በዚ ፈቲነ ክረኽበኩም ኣይረኸብኩምን። ደሓር ድማ እቲ ብዓረብኛ ወፂአ ዝገለፅክዎ፣ ናተይ ሽም ከተኽፍኡ ምስ ጀመርኩም ማለት እዩ። ብዓረብኛ ገይሩ ብተፈላለየ እንታይ ሽሙ ገይሮም፣ ብውሽጢ እውን ሰዲዶምለ ኢና። ክነኽፋእኪ ኢና፣ ክንወፅእ ኢና። ተጋሩ ባዕላቶም ታህዲድ፣ ታህዲድ። ወላ ንክትቀትሉን እውን ሓሳብ ኣለኩም፣ ፈልጥ እየ። ፀገም የብሉን። ማዕሮ ከምዚ እንድሕር ኮይኑ ግን ኣነ ከዓ ኢለ እየ፣ ንስኻትኩም ኣይንሰምዕን እንድሕር ኢልኩም ከም መንግስቲ፣ ንሕና ንዓለም ሙሉእ ድማ ፀገምና ክነስምዖ ኢና። ኣብ ጀኖሳይድ ክእወጅ ክግበር ዝሕሰብ ዘሎ ኣብ ልዕሊ እስላማይ፣ ኩሉ እስላማይ ቀርኒ ኣፍሪቃ ትኽክል ኣይኮነን፣ ኣይድግፎን እየ። ወፂአ ከዓ ክዛረበሉ እየ ኢለ። ኣስላማይ ክቅተል እንዳተሓሰበ ዳኣ ሱቕ ኢለ ክሰምዕ ኣይሰምዕን እየ። ኣለ መፂኻ ዶኒ? ኦኬ፣ የብልካን ካሜራ። ማዕፆ ገዛና ትብል ዘለኻ ካሜራ የብልካን። በዚ እንድሕር ኣለኻ ብመሰንጀር ደውለለይ። ኣበይ ክረኽበካ እየ? ማዕፆ ገዛና፣ ስለዚ፣ እንታይ ድዩ ንሓደ ሰብ ሽግር ኣለኒ ኢልካ ትዛረቦ፣ ኣይ የብልካን ኣይኸውን እንተኢሉካ፣ እንታይ ኢኻ ትገብር? ንኻልእ ሰብ ከዓ ሓግዙኒ ኢልካ ትሓትት ማለት እዩ። ግዴታ እዩ። ምክንያቱ ዝኾነ ሰብ ኣብ ዓለም እንድሕር ሪኢኹሞ ሽግሩ ንዓለም የስምዕ ማለት እዩ። ፀገም ኣለና ኢሉ ንዓለም የስምዕ፣ ብዓለም ሓገዝ ክረክብ፣ ሕጊ ከዓ ኣብ ኩሉ ዓለም ክኽበር ኣለዎ ስለ ዝብል ከምኡ ይገብር ማለት እዩ። ሰዲደልኪ መን ኢኺ? ነቢያት ሰዲደልኪ ካሜራ ኣይተቐበልክያ። ሰዲደልኪ ኣለኹ። ኦኬ፣ ኣይተቐበልክያ። ሰብ ሓሳብ ክቕበል ክኽእል ኣለዎ። ናይ ግድን ኣይኮነን። ሓደ ዓይነት ኣተሓሳስባ፣ 50 ዓመት ሓደ ዓይነት ኣተሓሳስባ፣ ዋ፣ ሽግር እዩ። ሃገር ክንከውንና እንዳተባሃለ ሃገር እውን ከም ዘይኸውን እኳ ኣፍሊጦምና ኣለዉ። ሃገር ዝበሃል ደርፊ ግደፍዎ ተባሂሉ እዩ። ከይትብሉ፣ ኣፍኩም ከይትኸፍቱ ተባሂሉ እዩ። ስለዚ በቃ ሕቶ የብልኩምን፣ ክዓጽየ። የቐንየለይ። ገሊጸዮ ኣለኹ። ተኸኢልኩም ሸር በልዎ። ምክንያቱ እዚ ኣብ ህዝቢ ትብሎ ዘላ ሓሶት እዩ ገለ ዝበሃል ዘሎ፣ ህዝቢ ጆኖሳይድ ኣይበፅሖን እያ ገለ ትብል ዘላ፣ እዚ ሓሶት እዩ ኣይበልኩን ኣነ፣ ኣይበልኩን። እቲ ቪድዮታት ቆሪፅኩም ተብልዎ ዘለኹም ከዓኒ ኣቲኹም ብምሉእ እቲ ቪድዮ ስምዕዎ። እቲ ቪድዮ ስምዕዎ ብምሉኡ እምበር፣ ህዝቢ፣ ዝተጠለመ ህዝቢ በቲ መንግስቲ እምበረይ ኣነ ዝገበርክዎ ነገር የለን። ግን ብዙሕ ነገር ንሕና ብዙሕ ተቃዊምናዮ ንህዝቢ ንክስማዕ፣ ህዝቢ ደገፍ ክረክብ። ኦኬ። ሂበካ ኣለኹ፣ ሂበክ ኣለኹ፣ መን ኢኺ? ተቐበልዎ። ካልእ ሰብ ከይዕዘበኩም እምበር ኣነስ ደሓን እየ። ኣነስ እኳ ፈሊጠኩም ኣለኹ፣ ካልእ ሰብ ግን ይዕዘበኩም ኣሎ ንዓኻትኩም። ምክንያቱ እዚ ጥልመት ጽቡቕ ኣይኮነን። ሰብ ምጥላም ጽቡቕ ኣይኮነን። እንኳን እሞ ከዓ ካልእ ሽም ክተውፅአሉ፣ ወዲ ዓዲ ኮንካን ካልእ ኢኻ፣ በቃ እታ ሽም ክትገብር ኣብዩካ፣ ሰዲደልካ ኣይተቐበልካዮን ነይካ ኢሉ። እስከ ካልኣይ ፈትን። እዚ ከዓ ኣብዩኒ እቲ መሰንጀር። እቶም ኣግኣዝያን ከዓ ታሕጓሶም ረኺቦም እንዲዮም ምስቶም ተጋሩ ኣግኣዝያን በቃ ህጅ ይብሉ ኣለዉ። ኦኬ፣ መን ኢኻ? እወ፣ ሰዲደልኩ እኮ ቪድዮ ተቐበልክያን። ነቢያት ሰዲደልኩ ኣለኹ፣ ሕጂ ተቐበልያ። ነቢያት ድዩ ሓቀይ? እወ፣ ተኣብዮ ኣለኺ፣ ነይካ ይብል ኣሎ። ኣነ ሰዲደልኪ እየ። ሕጂ ካልኣይ ሰደልኪ ኣለኹ። ኦኬ በልያ፣ ተቐበልያ። እሞ እቲ እስኺ ኣይቅበልን ትብልያ ኣለኺ። ኣነ ይሰደልኪ ኣለኹ፣ እስኺ ኦኬ በልዮ፣ ተቐበልዮ። እታ ኦኬ ትብል ግበርያ። ነይካ ትዎ ሰዲዳቶ ኣይደለየትን ይብለኒ ኣሎ። ኣነ ይሰደልኪ ኣለኹ፣ እስኺ ኣይደለየትን ይብለኒ ኣሎ ንዓይ። እንታይ ደኣ ሓደ ሓደ ኢልኪ? ሰላም፣ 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 ደሓን። ኦኬ፣ خلاص፣ ማዕበኪ። ያ፣ ብዝኾነ ገሊፅና ኣለና። እስከ በዚ ተረዲእኹም ኣብ ግምት ክትእትዎ ተስፋ ይገብር። እንተዘየለ ኣነ እቲ ዝገበርክዎ ስራሕ ሓቂ ስለ ዝኾነ፣ ንፍትሒ ስለ ዝኾነ፣ ኩሉ ንህዝቢ ትግራይ ኢለ ዝደኸምክዎ ካባኻትኩም ተዘይተቐመጠ ኣብ ፈጣሪ ኣይስእኖን እየ። እሱ እዩ ከዓ እቲ ቀንዲ ናተይ ከዓ እሱ እዩ እቲ ዓላማይ። ካልእ ወላ ሓንቲ ዓላማ የብለይን። ንሰብ ክሕጉዝ ዘይኮነ ንፈጣሪ ክሕጉስ እየ ዝደሊ። ኣይስእንን እየ። ስለዚ ኣስላማይ ትግራዋይ ድማ ገይሩ ቅድሚ ሕጂ እውን ተመጎሰ ተመስገነ ኣብ ናይ ኣብ ሂወት 50 ዓመት ገይረ ሰሚዐ ስለ ዘይፈልጥ ዝመፅእ ሓድሽ ነገር እውን ኣይክህሉን እዩ። ሕጂ ንሪኦ ኣለና መን እዩ ኩሉ ግዜ እንታይ ሽሙ ዝግበረሉ ኣብቲ ታሪክ ዝኣቱ ንፈልጥ ኢና። እሞ ንሱ ይቀየር፣ ካባና ጠጠው ይበል፣ ኣብዚ መፃኢ ትውልዲ ዝሓሸ ይኹን ኢና ንብል ዘለና። ካልእ ወላ ሓንቲ ኣይደለናን ካባኹም። ስለዚ የቐንየልና። ፅቡቕ ለይቲ። آخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.